ሑጻ ናብ ግንዳዕ ናብ ባጽዕ ገበር ሰንሰለት ዓርዲ በቲኹ ገመድ ቀደሰ ተኾለ ኣምበላይ ሓመድ ሰጣሕ ጽርግያ ናይ ባትካላ ነፋሲት ገይሩ ናብ ጎልጎል ዓላ ኣብ ደገ መሓለ እንታይ ክውረ ቅናት ወርወረ። ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ቀኒኹም? እዚ ንሪኦ ዘለና ቦታ እዚ ስርዓት ደርግ ከም ኣዝዩ ስትራቴጂካዊ ኣገዳስነት ኣለዎ ኢሉ ዝኣምነሉ፣ ብጻዕቂ ሰራዊትን ኣጽዋርን ኣቢሉ ከኣ ኣሻፈረን ዝብለሉ ዝነበረ ቦታ እዩ። ንሎሚ እምበኣር ኣብ መደብ ምውራስ ተመክሮ፣ ኣብ ዝሓለፈ ጽምብል ፈስቲቫል ኤርትራ ኣብ ዞባ ደቡብ ከተማ ደቀምሓረ ንዝተኻየደ ምርኩስ ብምግባር፣ ነቲ ዝተፈላለየ ኣሃዱ ክፍለ ሰራዊትን በራጊድን ዝተሳተፍኦ እሞ፣ ንኣብቲ ዕለትቲ ክውረስ ኣለዎ ተባሂሉ ብኣሃዱ ክፍለ ሰራዊት 85 ዝተዳለወ ናይ ምውራስ መደብ ተረኺብና፣ ኣብ ግንባር ደቀምሓረ ንዝተገብረ ሃዋህው ብሰፊሑ ምስ ዝገልጽዎ ዝተውዕሎ ታሪኻዊ ዕላል ከነቕርበልኩም ኢና። ኣብዚ ናይ ሎሚ ገድላዊ ዕላል እምበኣር፣ ካብ ኣዳል 1961 ናብ ኣፈልባ 1991 ንድሮ ዛዛሚ ኲናት ግንባር ደቀምሓረ ክንርኢ ኢና። ሰናይ ምክትታል። ሰንሰለት ዓርዲ በቲኹ ገመድ ቀደሰ ተኾለ ኣምበላይ ሓመድ ሰጣሕ ጽርግያ ናይ ባትካላ ነፋሲት ገይሩ ናብ ጎልጎል ዓላ ኣብ ደገ መሓለ እንታይ ክውረ። እዚ መበገሲ ናይዚ ግንባር እዚ፣ እቲ ናይ 30 ዓመት ተጋድሎ ብዙሕ ላዕልን ታሕትን ናይ ነዊሕ ተመኩሮታት ምጥቃዕ ይኹን ምክልኻል ተጠቒሙ፣ ኣብ መጨረሻ ንጸላኢ ኣብቲ ናይ መጨረሻ ጫፉ በጺሑ እዩ እሞ፣ ነዚ ናይ 30 ዓመት ገድልና ንናጽነት በሪ ክንከፍት ናጽነት ክንጭብጥ ኣለና ተባሂሉ፣ ኣብዚ ግንባር እዚ እቲ ናይ 30 ዓመት መሪርን ጽንኩርን ዝሓለፈ ኩነታት መደምደምታ ንምግባር እዚ ዛዛሚ ኲናት ናይ ግንባር ደቀምሓረ ተመሪጹ ማለት እዩ። ስለዚ እቲ መበገሲ ካብቲ ነዊሕ ተመክሮ ናይ ገድልና ናይ 30 ዓመት ገድሊ ህዝቢ ኤርትራ ዝመጸ ምዃኑ መጀመርያ ከም መእተዊ ክገልጾ እደሊ። ካልእ ምናልባት ከምዚ ሕጂ ኣቐዲሙ ክግለጽ ጸንሐ፣ ኣብዚ ግንባር እዚ ካብ መጀመርያ ካብ ጫፍ ዛላምበሳ ስጋብ ኣፈልባ ዝበጽሕ ክፍለ ሰራዊት 70፣ ክፍለ ሰራዊት 16፣ 52 ካልኦት ተደረብቲ ኣሃዱታት ካብ መጀመርያ ስጋብ መጨረሻ ኣብ መንጎ እዚ ቅድሚ እዚ መጥቃዕቲ እዚ ምግባርና ቅድሚ ክልተ ወርሒ እውን እቲ ዝዓበየ ኲናት መጥቃዕትን ገለን ገይረን ኣብዚ ግንባር እዚ ንጸላኢ ኣብዚ ከባቢ ዝነበረ ነቲ ናይ ዛዛሚ ኲናት ስጉምቲ ንኽንወስድ ጸላኢ ዘዳኸማ ኣሃዱታት ስጋብ መጨረሻ እውን የማንና ጸጋምና ካልእ ኣሃዱታት ከም ዝነበረ ንሶም ክገልጽዎ ከለዉ ተኣሳሲሮም ዝለዓለ ተመክሮን ስታይን ምኾነ። ከምቲ ኣቐዲሙ ክግለጽ ጸንሐ ግን፣ እተን ኣሃዱታት ከምዚ ዕድል እዚ ረኺበን ኣብዚ ክሳተፋ ዝበለጸ ነይሩ። ኣጋጣሚ ግን ንሕና እቲ ምትእስሳርና ነበረን እታ ክፍለ ሰራዊትና ዝወሰደቶ ስጉምትን ኣብዚ ቦታ እዚ እንታይ ዓይነት ታሪኽን እንታይ ዓይነት ቅያን ከም ዝተፈጸመ ክንገልጽ ኢና። ዝያዳ ከምዚ ዝበለኩም ንሕና ካብ ግንባር ደቀምሓረ ክፍለ ሰራዊት 85 ካብ ግንባር ጊንዳዕ ኢና ተበጊስና። ካብ ግንባር ጊንዳዕ ተበጊስና ባጽዕ ጌርና ሩባ ሓዳስ፣ ካብ ሩባ ሓዳስ ማይ ሰራው ዝበሃል ኣሎ፣ ካብ ሰገነይቲ ሕልፍ ኢልካ ኣብኡ ስጋብ ኣብኡ ብመካይን ተጓዒዝና ብለይቲ ካብ ማይ ሰራው ንነጀው ከኣ ብእግሪ ናብዚ ግንባር እዚ መጺና ማለት እዩ። ስለዚ ምናልባት ውዱእ መጽናዕቲ፣ ኩሉ ሓይሊ ጸላኢ ይኹን ካልእ ስታይ ተን ዝያዳ ኣብ ዝጸንሓ ከም ተመክሮ ካብአን ቀሲምና ዋላ ሰራዊትና እውን ብቐትሪ ኣብታ ንብገሰላ እዋን ጥራሕ እዩ እዚ ግንባር ርእይዎ እምበር ሓድሽ እዩ። ነተን ኣይኮነን። ዝያዳ የማንናን ጸጋምናን ኮይነን ከኣ ነዚ ግንባር እዚ እውን ከኣ ነዚ ዛዛሚ ኲናት ካብ መጀመርያ ካብዛ ግንባር እዚኣ ጀሚርና ስጋብ መጨረሻ ኣስመራ ንኣቱ የማነ ጸጋም ኮይንና ዛዚምናዮ ማለት እዩ። ስለዚ ከምቲ ቀዲሙ ክግለጽ ጸንሐ እቲ ድምር ናይ ኣሃዱታት ህዝቢ እውን ከይተረፈ ብዝለዓለ ደረጃ ብጋንታታትን ብሓይልታትን ተመዲቡ ስጋብ መጨረሻ ምሳና ዋሳእ ከም ዝነበረ ድምር ናይዞም ኩልና ኣብ ልዕሊ ጸላኢ ዝወሰድናዮ ስጉምቲ ከኣ እቲ ናይ መጨረሻ ዓወት ከምጽእ ክኢሉ ማለት እዩ። ስለዚ እዚ እቲ ኣመጻጽኣና ኣሰላልፋና ዝምልከት ጸጋም ክብል ከለኹ እዚ ጸጋማይ ቦታ እዩ ማለት እዩ፣ ብድፋዕና ስለ ዘየለና ኢና። የማን እንድሕር ኢለ ኸዓ እዚ የማናይ ካብ ሕረት ንየማን ዘሎ ማለት እዩ። ነሰላልፋና ዝምልከት 70 ርሑቕ ካብዚ ስግር ማይ ዕዳጋ ማይ ሑፃ ዝበሃል ዘሎ ዝረኣየና ዘሎ ቀዳማይ ካብኣ ቀፂላ 16 ስጋብ እንዳ ደቆ ብራር ትበሃል ኣላ። እዛ ፂፌታ ንብላ ዘለና ካብኣ ንነው ነይራ ክፍለ ሰራዊት 16። ካብታ ፂፌታ ብራር ትበሃል ኣላ ኣብታ ጥቓ እንዳ ቡምባ ካብኣ ጀሚርና ኸዓ ስጋብ እዛ ሕረት ትበሃል ጎቦ ናይ ክፍለ ሰራዊት 16 ቦታ እዩ ነይሩ። ኣብኡ ተኪእና ንሕና እቲ ናይ መጥቃዕቲ ሸቶ እውን ከዓ ዕላማ ተዋሂብና ማለት እዩ። የማና 52 ብፍላይ ከዓ ብርጌድ 24 ምሳና ኣሲራ ካብዛ ጫፍ ናይ ሕረት ጎቦ ኣብዚ ምስ በፃሕና ካብ ኣፈልባ ከዓ ፅርግያ ናይ ክልቴና ዶብ ፅርግያ የማና ኮይና ስጋብ መጨረሻ ዛዚማቶ ማለት እዩ። ስለዚ ኣብ ውሽጢ እቲ ክፍለ ሰራዊትና ንኣሰላልፋና ዝምልከት ብርጌድ 82 ተቐዳሚት ብርጌድ ናህና ትበሃል። ክልተ ቦጦሎንታት እየን ነይረና። ሓንቲ ቦጦሎ ንዓሰብ ከይዳ ስለ ዝነበረት ከም ሪዘርቭ ኣሃዱ ነይራ። ብርጌድ 18 ካብታ ፂፌታ እንዳ ቡምባ ስጋብ እዛ ፃዕዳ መንገዲ ትረኣየና ዘላ ስጋብ ኣብኣ ዘላ ኩጀት። ብርጌድ 22 ከዓ ካብኣ ጀሚራ ኣብታ ዝባን እዛ ናይ ሕረት እዩ ነይሩ ኣሰላልፋና። እዚ ኣብቲ ኣሰላልፋና እዚ ኮይኑ ጸላኢ ካብ መጀመርያ ፈሊጡ ነይሩ። ዝያዳ ኣብዚ ግንባር እዚ ግንባር ኣሲሩ ዝነበረ ጸላኢ ክፍለ ጦር 21 ይበሃል። ክፍለ ጦር 21 ይበሃል። እዚ ቅድመና ዘሎ ድፋዓት ሕጂ ኣይረኣየናን ኣሎ፣ ምናልባት ሃሲሱ እምበር ልክዕ እታ ገረብ ኣብ ማእከል ጎልጎል ዘላ ካብኣ ምጽእ ምስ በልካ ዘሎ ኩጀታት ትኽ ኢላ ንሕረት ትጥይብ ቀይሕ ቀይሕ መሬት ዘለዎ ኣብኡ ቀዳማይ ድፍዑ ነይሩ። ካልኣይ ድፋዕ ነተን ጎልጎል ጽግዕ ክትብል ከለኻ፣ ሳልሳይ ድፋዕ ስጋብ እዛ ጫፍ እዚኣ ደናጉላ ዘለዋ፣ እዚ ኣብዚ ጥራሕ ሰለስተ ድፋዕ እዩ ነይርዎ ጸላኢ። ነዚ ከም ውሁብ ወሲድና፣ እቲ መጀመርያ ከም ዕላማ ነዚስ ዋላ እቲ ቀዳማይ ማዕበላዊ ዓይነት ኣካይዳ እዩ ነይሩ እቲ መጥቃዕቲ። ዝያዳ ግን ነዚ ዘይኮነ ፈንጂ ይኹን ሰራዊት ብዝሒ ይኹን ካልእ ብዝሒ ድፋዓት ይግበሮ፣ እታ ዝያዳ ዕላማ ቀዳማይ ታርጌት ክንወስዳ ዘለና ቀልጢፍና ነዚ ሴርና ዝወደቐ ይውደቕ፣ ዝኾነ መስዋእቲ ይከፈል፣ ማዕበል እንዳገበርና ነዛ በራኽ እዚኣ ኣውቶቡስ ኢልና ንጽውዓ ዘለና እምበይቶ ከኣ ትበሃል ብገባር ንዓኣ ንምሓዝ እዩ። ምኽንያቱ ምስዛ ዓዲ ሃርም እዘን ጫፋት እዚአን ኩለን ክንሕዘን ኣለና። እዚ ክገብረና ዝኸኣለ ምኽንያት እንታይ እዩ? ክፍለ ሰራዊት ክፍለ ጦር 18 ናይ ጸላኢ ምስ ተደረብቲ ኣሃታቱ ከቢድ ብረት ስጋብ ብርጌድ ዝኾን መካናይዝድ ካብ መጻሉ ስጋብ ዓዲ ሃርም ሪዘርቫ ነይሩ። ኣብዚ እንድሕሪ ተደናጒና ቀልጢፉ ነዘን ከራክስ እዚአን ሒዙ ነታ መጥቃዕቲ ከፍሽላ እዩ። ከፍሽላ ስለ ዝኾነ ኣብዚ እቶም ቀዳሞት ማዕበል እዩ ነይሩ እቲ መጥቃዕትና። ምናልባት ጸላኢ እውን ፈሊጡ እዩ። ምሸት 18፣ ዕለት 18 ማለት እዩ፣ ክፍለ ሰራዊት 85 መጺኡ ከም ዘሎ፣ ካልእ ተደረብቲ ኣሃታትን ታንክታትን ይቕረባ ከም ዘለዋ፣ ከምታ ቅድሚ ክልተ ወርሒ ዝሓለፈት ከምኣ ኸኣ ኣብኣ ጽሒኹም ክትምለሱ ምዃንኩም እንዳበላ ብማይክሮፎን ይኹን ብኻልእ ፕሮፓጋንዳን ካልእን እንዳገበራ ኩሉ መጥቃዕቲ ከም ንገብር ፈሊጠን ነይረን እየን። ስለዚ መጥቃዕቲ ከም ንገብርሲ ሃንደበት ኣይኮነን እውን ዋላ ንጸላኢ። እንታይ እያ እታ ሃንደበት? እታ ናይ 0 ሰዓት፣ ሰዓት 10 ናይ ቀትሪ ምዃና ጥራሕ። ስለዚ እዛ ሰዓት 10 ግን ሰለስተ ኣርባዕተ ሪጋ ፈንጂ ኣሎ፣ ሰለስተ ኣርባዕተ ደረጃታት ድፋዓት ኣሎ። ካልእ ከቢድ ኣጽዋር ይኹን ካብዚ ካብ ኔው ዝብገስ ይኹን ኩሉ ነገር ኣሎ። ነታ ቀዳመይቲ ክንብገስ ከለና እቶም ቀዳሞት ነጥቅዕ ከም ስዉኣት ሬሳ ናህና ሰጊሩ ኸኣ እቲ ዝተረፈ ክኣቱ እዩ። ንነብስኻ ንነብስኻ መኣስ እየ ስዋእ ኢልካ ስለ ትኣምን ስጋብ ዝበጻሕካ በጺሕካሲ ኣይትዝክሮን ኢኻ። ዋላ መኣስ እየ ስዋእ ኢልካስ ካልእ ሓንጎልኻ ትሕዝ ማለት እዩ። ስለዚ እቲ ኮይኑ እቲ ገኒ ካብቲ መጀመርያ ድፋዕ ኣብ ገለ ኣሃታት ፈንጂ ይኹን ከቢድ መስዋእቲ ከፊለን እየን። ብገለ ኸኣ በዚ ማእከል ዝኣተና ገለ ዕድላት ስለ ዝረኸብና ተቓዳዲምና ውጉእ ኣየልዓልና፣ ብዛዕባ ምሩኽ ኣምሓራይ ኣይተዛረብና፣ ብዛዕባ ስዋእ ኣይተዛረብና። ትኽ ኢልና ዘርከበ ደድሕረና ተን ማዕበል ድሕረና ዝስለፋ ነበራ እንዳተደረባና ነታ ዝተደልየት ሽቶ ቀዳመይቲ ከም ታርጌት ዝሓዝናያ ቦታ ኸኣ ተቖጻጺርናያ ማለት እዩ። ምናልባት እንታይ ኣብ ቦታ ናይ ሕረት ጫና ጻዕቂ መስዋእቲ ኣጋጢሙ፣ እቲ ፈንጂታት ይኹን ካልእ እስታይ ኣሃዱ እውን በዚ ግልህ ምስ ኣበልናዮ ናብኡ ዝተጸግዐ ተወሳኺ ተደራቢ ኣሃታት ከም መግለጺ ናይ ሓንቲ ጋንታ እዩ ተባሂሉ ነይሩ። ግን ዝያዳ ልዕሊኡ ዝኸውን ተደራቢ ኣሃታት ነይሩ ማለት እዩ። ስለዚ ምናልባት ኣብዚ መሪር ኲናት እዩ ተኻይዱ። መሪር ኲናት፣ ከቢድ መስዋእቲ ተኸፊሉ። ናይ መጨረሻ ዓወት ስለ ዝኾነ ግን ዝኾነ ይኹን መስዋእቲ ካልእ ተኸፊልዎ ኢልና እስታይ ኣይገበርናዮን። እቲ ዝያዳ ከም ታሪኽ፣ ብታሪኽ ክግለጸልካ ዘይኮነሲ ብኣካል ኣብኡ ውዒልካ እውን ሓደ ብሓደ ክትገልጾ ኣይትኽእልን ኢኻ። ዝያዳ ንተመክሮ ገለ ከም ታሪኽ ናባኹም ዝመሓላለፍ እቲ ዝሓለፈ እቲ ዝተኸፍለ መስዋእቲ ንምርግጋጽን ኣብቲ ቦታ ከይድካ ንምልላይን ከምቲ ቀዲሙ ኣብ መእተዊ ዝተገልጸ ዝተወስደ ስጉምትታት እዩ። እዚ ጥራሕ ዘይኮነ ግን የማነ ጸጋምና ዝነበረ ኣሃታት እውን እንዳ 52 ንኣብነት ኣብዚ ኣፈልባ ምስ በጽሑ ኣብዚ ዝባን እዚ እቲ ረዳት ዝበሃል ኣሃዱ እውን ዘጋጠሞም ኢድ ብኢድ ኲናት እዮም ኣካይዶም። ኣብቲ መጀመርያ ድፋዕ እዚ ፍሪሶም ምስ መጹ ማዕረና ምስ ቀረቡ ከምኡ ዓይነት ታእሽሙ እዩ። 18 እቲ ዝበልናዮ ናይ ጸላኢ ክፍለ ጦር ዓዲ ሃርም ቀልጢፉ ስለ ዝሓዛ ዓዲ ሃርም ዕለት 19 ኣይሓዝናያን። ኣብቲ ጨጓር ቦታታት ጥራሕ ኢና በጺሕና ሓዲርና። ንግሆ ዕለት 20 ኢና ቀጺልናዮ እቲ መጥቃዕቲ ማለት እዩ። ስለዚ ምናልባት እቲ መበገስናን እቲ ኣሰላልፋናን ኣብ ውሽጢ እቲ ክፍለ 85 ስጋብ ኣብዚ ቦታ እዚ ዝነበረ ስታይናን ከኣ ነዚ ይመስል። ወረደ ሰምሃር፣ ሕጸናት በግንዳዕ።